ሕድርና ኢንተርቴይንመንት። ሰላም ሰላም ኩልኹም ተኸታተልትና ሕድርና ኢንተርቴይንመንት። ዝተፈላለየ ጥበባዊ ስራሓት ሒዝናልኩም ክንመጽእ ኢና። ሾርት ሙቪ፣ ተኸታታሊ ፊልም፣ ኮሜዲ፣ ከምኡውን ደርፍታትን ሸዋትን ሒዝናልኩም ክንቀርብ ኢና። ሕጂ ኸኣ ብፍሉይ ሓጻር ሾርት ሙቪ። ኪኖ ሎሚ ትብል ሓዳሽ ፊልም ኣብ ሕድርና ኢንተርቴይንመንት ሒዝናልኩም ንመጽእ ኣለና እሞ፣ ከምቲ ኩሉ ግዜ ምትብባዕ ትገብሩልና፣ ሸር፣ ላይክ፣ ኮመንት ብምግባር ዝተፈላለዩ መደባት ሒዝና ክንመጽእ ምትብባዕኩም ከይፍለየና ከምቲ ናይ ወትሩ መልእኽትና ክነመሓላልፍ ንፈቱ። እዛ ፊልም እዚኣ ኣርእስታ ኪኖ ሎሚ ትብል እያ። ስለዚ ተኸታቲልኩም ከምቲ ልሙድ ርእይቶኹም ክትህቡና ንጽበ ኢና። ሕድርና ኢንተርቴይንመንት።